ምስ ልገሳ ኣካላት ወዲ ሰብ ዘሎ ስነ ምግባራዊ ሽግራት ንምእላይ ባይቶ ሽወደን ይዘራረብ። ሓድሽ ሕማም ፍንጠጣ ህበይ ተባሂሉ ዝጽዋዕ ሕማም ኣብ ሃገራት ምዕራብ ይስፋሕፋሕ ኣሎ ተባሂሉ። ጥዕና ሃበለይ ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 20 ጉንቦት 2022 ዝተዳለወ መሰናዶ ዜና ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ኣብ ስቱድዮ ምሳና ክጸንሑ ዝዕድመኩም መሓር ብርሃሜ ድሕሪ ዝመሰጋገሪ ነዞም ዝሰማዕኹሞም ክልተ ቀንዲ ርእስታት ዜናን ካልኦት ዝርዝራት ዝሓዘን ከሰጋግረኩም እየ። ሰናይ ምክትታል። ሃገራዊ ባይቶ ሽወደን ህይወት ሰባት ንምድሓን ኣብ ዝሓፀረ እዋን ልገሳ ኣካላት ወዲ ሰብ ክውስኽ ዝገብር ሕጊ ክሕልፍ ትፅቢት ከም ዘሎ ኣገልግሎት ዜና ሬድዮ ሽወደን ሓቢሩ። እዚ ቅድሚ ልገሳ ኣካላታት ንኣካላት ተሓከምቲ ህያው ምግባር ብዝብል ዕላማ ክንክን ምስትንፋስ ንኽካየድ ዝግበር እማመ ከም ዝኾነ እቲ ባይቶ ዝዘርግሖ ዜናዊ ቃል ኣፍሊጡ። እንተኾነ ግን ስድራ ተሓከምቲ ኣሉታዊ ግብረ መልሲ ክህቡ ከምኡውን ዝእማመ ምውሳኽ ልገሳ ኣካላት ወዲ ሰብ ዘይድለይ ወፃእታት ከይህልዎ ይኽእል እዩ ብምባል ብዙሓት ነቐፍቲ ስጋቶም ኣቐሚጦም ከም ዘለዉ ይንገር። ኣብ ሽወደን ልገሳ ኣካላት ወዲ ሰብ ኣብ ዝግበረሉ እዋን ብውፅኢት ናይቲ ሕክምና ብዙሕ ሳዕቤናት ከይወርድ ዓብይ መዛረቢ ነጥቢ ኮይኑ ከም ዝጸንሐ ይፍለጥ። ኣብ ሃገራት ኤውሮጳን ፈረንሳ፣ ጣልያንን ሽወደንን ዝኣመሰላ ሃገራት ከምኡውን ኣብ ኣሜሪካ፣ ካናዳን ኣውስትራልያን ፍንጣጣ ህበይ ተባሂሉ ብዝጽዋዕ ዝሓመሙ ሰባት ከም ዝተረኸቡ ሰብ መዚ ጥዕና ንማዕከና ዜና እተን ሃገራት ብምጥቃስ ኣፍሊጦም። ፍንጣጣ ህበይ ብሰንክቲ ምስ ፍንጣጣ ዝመሳሰል ቫይረስ ዝመጽእ ከም ዝኾነን ብዓብዩ ምስ ሕማም ፍንጣጣ እውን ዝመሳሰል ከም ዝኾነን ኮይኑ ግን እቲ ቫይረስ ኣዝዩ ከቢድ ከም ዘይኮነን ብኡ ናይ ምልካፍ ዕድል እውን ትሑት ከም ዝኾነ ሰብ ሞያ ይገልጹ ኣለዉ። ብፍንጣጣ ህበይ ዝሓመሙ ሰባት ኣብ ውሽጢ ውሕድ ሳምንቲ ከም ዝሓውዩ ሃገራዊ ኣገልግሎት ጥዕና ብሪጣንያ ክሕብር እንከሎ እቲ ሕማም ካብ ሰብ ናብ ሰብ ዝሓልፈሉ ዕድል ትሑትን ንህዝቢ ዘየስግእን ኮይኑ መብዛሕትኡ ግዜ ኣብ ማእከላይን ምዕራባውን ኣፍሪቃ ኣብ ዝርከባ ሃገራት ዘጋጥም ሕማም ከም ዝኾነ ተዘሪቡ ኣሎ። ካብዘን ሃገራት ወፃኢ ምስ ጉዕዞ ብዝተሓሓዝ ምኽንያታት ክረአ ከም ዝከኣልን መጀመርያ ብሃገረ ብሪጣንያ በዚ ሕማም ተታሒዙ ዝተረኽበ ሰብ ብ7 ጉንቦት ከም ዝኾነን እቲ ሰብ ናብ ናይጀርያ ተጓዒዙ ከም ዝቐነየ ተፈሊጡ ኣሎ። ነቲ ቫይረስ ሒዙ ድማ ናብ ሃገር እንግሊዝ ከም ዝተመልሰ ከም ዝእመንን ብምባል ትካል ኣገልግሎት ጥዕና እታ ሃገር ኣፍሊጡ። ኣብዚ እዋን እዚ ኣብ ብሪጣንያ በዚ ሕማም ዝተጠቁ 9 ሰባት ከም ዘለውን ኣብ ዝሓለፈ ዓርቢ ድማ ኣውስትራልያ ብወገና በቲ ሕማም ዝተጠርጠረ ናይ መጀመርያ ሰብ ከም ዝረኸበት ክትገልጽ እንከላ እቲ ሰብ ሕማም ዝተሰምዖ ካብ ጉዕዞ ኤውሮጳዊ ምስ ተመልሰ ከም ዝኾነ ትጸብጸብ ኣረጋጊጹ ኣሎ። ኣብ ሽወደን እውን ሓደ በዚ ሕማም ዝተጠቕዐ ሰብ ተራእዩ ከም ዘሎ ቤት ጽሕፈት ህዝባዊ ጥዕና ሽወደን ትማሊ ከም ዝሓበረ ይፍለጥ። ኣብ ዝሓለፈ ዓመት ሃገራዊ ፖሊስ ሽወደን ብዝሒ ዘለዎ ሓሽሽ ምስ ናርኮቲክ ምትእስሳር ዘለዎም መድሃኒታትን ካልኦት ኣብ ትሕቲ ቀይዲ ምእታዎም ሬድዮ ሽወደን ካብ ፖሊስ ዝተረኽቡ ሓደስቲ ኣሃዛት ብምጥቃስ ገሊጻ ኣላ። ዝሓለፈ ዓመት ፖሊስ ክሳብ 23 ኩንታል ሓሽሽ ኣብ ትሕቲ ቀይዲ ኣእትዮም ከም ዘለውን እዚ ምስ ዓመት 2020 ዝነበረ ናይ 14 ቶን ኣሃዝ ክንነጻጸር ዘገርም ወሰኺ ተባሂሉ ከም ዘሎ ተፈሊጡ። ኣብ እዋን ለበዳ ዝነበረ ናይ ምንቅስቓስ ገደባት ፖሊስ ኣብ ቃልሲ ፀረ ዕፀ ፋርስ ኣተኪሩ ጽቡቕ ዕድል ፈጢሩሎም ምንባሩን ኣብ ማእከል ሃገራዊ ምርመራ ማርያ ሊንድስታም ንኣገልግሎት ዜና ሽወደን ሓቢራ ኣላ። ዝሓለፈ ረቡዕ ሰዓት 8 ናይ ንጎ ኣምባሳደራት ሽወደንን ፊንላንድን ናብ ኔቶ ናይ ኣባልነት መመልከቲ ብሓንሳብ ከም ዘረከቡ ተፈሊጡ።
ሽወደን ናብዚ ወታደራዊ ጥምረት ብምምልካት ነቲ ንዓሰርተታት ዓመታት ኣብዛ ሃገር ተታሒዙ ዝነበረ ናይ ዘይሻራዊ ፖለቲካ ዝነበረ ዝለወጠ ታሪኻዊ ውሳነ ከም ዝኾነ ተባሂሉሉ ኣሎ። ዋና ጸሓፊ ኔቶ ሃንስ ስቶልተንበሪ ኣብ ብራስለስ ኣብ ዝተኻየደ ጽምብል ፊንላንድን ሽወደንን እንኳዕ ብደሓን መጻእክን ክብለን ንደሊ ኢሉ ከም ዝተዛረበን ምዝ ብዝተሓሓዝ ኣምባሳደራት ሽወደንን ፊንላንድን ሎሚ ናይ ኔቶ ኣባልነት ንምእታው ነቲ ኣብ ከተማ ብራስለስ ዝርከብ ቀንዲ ቤት ጽሕፈት ኔቶ ምብጽሖም ተገሊጹ ኣሎ። ኣብ ብራስለስ ወኪል ሬድዮ ሽወደን ኣንድሪያስ ሊሊ ሄይደን መስርሕ ኣባልነት ኔቶ ብኸመይ ከም ዝዓይ መልኪቱ ብዝሃቦ መግለጺ ቀጺሉ ዝስዕብ ብዋና ወሃብ ውሳነ ውድብ ማለት ቆንስል ሰሜን ኣትላንቲክ ፍቓድ ምርካበን ጥራይ ኢሉ ከም ዘሎ ተፈሊጡ ኣሎ። ትከታተልዎ ዘለኹም ሃርሞኒ መድያ እዩ። ድሕሪዚ ሓፂር ጸብጻብ ኩነታት ኣየር ዝሰሙን ናብ ካልኦት ዜናታት ከሰጋግረኩም ኣይተርሕቑ ምሳና ጽንሑ። ሃገራት ዴንማርክን ጀርመንን ኔዘርላንድን ቤልጅየምን ክሳብ 2050 ጸዓት ንፋስ ገምገም ባሕሪ ብውሕዱ ናብ 150 ጊጋዋትስ ንምውሳኽ ድሌት ከም ዘለወን ሓቢረን ኣለዋ። እዚ መጠን ጸዓት ብገንዘብን ክትመን 1.4 ትሪልዮን ክሮነር ኖርዌይ ከም ዝኾነን ትማል ረቡዕ ወከልቲ 4 ሃገራት ኣብ ኤስቤርግ ዴንማርክ ስምምዕ ንምኽታም ክጋብኡ ከም ዝኾነ ተጸብጺቡ ኣሎ። ፕሬሲደንት ኮሚሽን ኤውሮጳዊ ሕብረት ኡርሱላ ቮንደር ሌየን እውን ኣብዚ ኣኼባ ክትርከብ ከም ዝኾነትን ኣብ ባሕሪ ሰሜን ዘሎ ኣዝመራ ጸዓት ንፋስ ክንእክብ እንተኮይንና ብሓባር ክንዝተኸድልየና እዩ ብምባል ተን ሃገራት ዘውፅኦ መግለፂ ሓቢረን ኣለዋ። ባሕሪ ሰሜን ብዙሕ ጸዓት ክሕፈሶ ዝኽእል ከም ዝኾነን እዚ ድማ እዚ ናይ ቀረባ ናይ ምትሕብባር ተበግሶ ነተን ሃገራት ዝወስድ ዘሎ ክብል ቀዳመይቲ ሚኒስተር ዴንማርክ ማቲ ፍሬድሪክሰን ንጋዜጣ ጆይላንድ ፖስተን ገሊጻ ከም ዘላ ተሓቢሩ። ካብ ትሕቲ 30 ዝዕድሚኦም መንእሰያት ኖርዌይ እቶም 19 ሚእታዊ ጥራይ ሃገሮም ኣብ ኤውሮጳዊ ሕብረት ክትጽምበር ከም ዝደልዩ ሓደ ዳህሳስ ኣመልኪቱ ኣሎ። እዚ ካብ ኦስሎ ዝተፈነወ ሓበሬታ መልኪትዎ ከም ዘሎ ሃገረ ኖርዌይ ናብ ኤውሮጳዊ ሕብረት ክትጽምበር ኣለዋ ዝብሉ ባእታታት ካብ ዘቕርብዎ ዝዓበየ ምጉታት ሓደ መንእሰያት እቲ ሃገር ብዛዕባ እዚ ጉዳይ ርእይቶኦም ኣይተሓተቱን ዝብል ከም ዝነበረን እንተኾነ ግን ንኤንኤችኦ ወኪሉ ኣብ ዝተኻየደ ዳህሳስ 19 ሚእታዊት መንእሰይ ኖርዌይ ጥራዮም ሃገሮም ኣባላት ሕብረት ኤውሮጳ ክትከውን ዝደልዩ ከም ዝኾኑ ገሊጾም ኣለዉ። ኣብ ዝሓለፈ 2 ዓመታት ዕድሚኦም ካብ 18 እስካብ 29 ዝኾኑ ሃገሮም ናብ ኤውሮጳዊ ሕብረት ክትጽምበር ዝደልዩ መንእሰያት ኖርዌይ 30 ሚእታዊት ምንባሮም ብሴንቲዮን ጋዜጣ ክላስ ካምፐን ዝተኻየደ ዳህሳስ ኣመልኪቱ ኣሎ ክብል እቲ ካብ ኦስሎ ዝተረኽበ ዜና ኣፍሊጡ ኣሎ። ኣብቲ ክሳብ ሎሚ መዕለቢ ዘይተረኽቦ ኩናት ትግራይ ዝተማረኹ ወታደራት መንግስቲ ኢትዮጵያ ብምሕረት ክፍትሑ ምዃኖም መራሕቲ መንግስቲ ትግራይ ኣፍሊጦም ኣለዉ። ካብቶም ክፍትሑ ዝተወሰነሎም ልዕሊ 4,000 ምሩኻት 401 ደቂ ኣንስትዮ ኮይነን ምስ ሕወሓት ምትእስሳር ዘለዎ ማዕከን ዜና ድምፂ ወያነ ንሰብ መዚ ምሩኻት ትግራይ ብምጥቃስ ኣብ ፌስቡክ ሓቢሩ ኣሎ። ብዛዕባ ዝፍትሕሉ ዕለት ግን ዝሃቦ ንጹር ሓበሬታ ከምዘየለን ኣብቲ ኣብ ፈለማ ወርሒ ሕዳር 2020 ዝተወልዐ ኩናት ብኣሽሓት ዝቑጸሩ ወታደራት መንግስቲ ከም ዝተማረኹ ዝፍለጥ ኮይኑ ሰብ መንግስቲ ኢትዮጵያ እውን ብዙሓት ዕጡቓት ትግራይ ከም ዝማረኹ ምግላጾም ይዝከር። ነቲ ኣብ ሰሜን ኢትዮጵያ ብፍላይ ድማ ኣብቲ ኣብ ዕጽዋት ትርከብ ክልል ትግራይ ከቢድ ሰብኣዊ ቁልውላው ዘስዓበ ኩናት ንምፍታሕ ጻዕርታት ዝግበር እኳ እንተጸንሐ ዛጊት ዘምጽኦ ጭቡጥ ፍረ ከምዘይተረኣየ ተፈሊጡ ኣሎ። ኣብዚ ቀረባ እዋን ብወገን መንግስቲ ኢትዮጵያን ሓይልታት ትግራይን ዝወፅእ ዘሎ መግለጽታት ሓድሽ ዙርያ ውግእ ክውላዕ ከም ዝኽእል ዝእምት ምዃኑ ስጋኣት ፈጢሩ ከም ዘለውን ጸብጻባት ኣረጋጊጾም።
ዝኸበርኩም ተኸታተልቲ ሃርሞኒ ሚድያ ስጋብ ሕጂ ክትሰምዕዎ ዘጸናሕኩም ዜናታት ንሎሚ ዓርቢ ዝተዳለወ ናይ ሃርሞኒ ዜናታት እዩ ነይሩ። ኣብ ዝመጽእ ዘሎ ሶኒ ብስሩዕ ናይ ዜና መሰናዶ ስጋብ ንራኸብ ብሩኽ ናይ ዕረፍትን ቀዳመ ሰንበትን ጊዜን ክኾነልኩም እንዳተመነኹ ንሎሚ በዚ ወዲ ኣለኹ። ሰላም ደሓናምስ እዩ። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።